ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና። ንኽትከታተሉና ድማ ንዕድም። ፈለማ ቀንዲ ነጥብታቱ። ብዛዕባ ህወሓትን ሻዕብያን ኣብ ሳዋ ዝምልከት ዝወጸ ሓበሬታን ሱዳን ንኢማራት ዓረብ ኣብ ቤት ፍርዲ ዓለም ምኽሳሳ ዝምልከት ዝወጸ ሓበሬታን ሃገራት ኣውሮፓ ንዩክሬን ናይ 24 ቢልዮን ዶላር ወታደራዊ ድጋፍ ንኽህብኣ ከም ተስማዕምዓን ኣሜሪካዊ ፓስተር ኣብ ደቡብ ኣፍሪቃ ቤተ ክርስቲያን ከም ዝተጨወየን ሰራዊት ኢትዮጵያ ሎሚ ኣብቲ ቪድዮ ዝወጸ ሓበሬታ ብኣማኢት ዝቑጸሩ ወታደራትን እልፊ ዘይብሉ ኣጽዋራትን ብሰራዊት ሓርነት ኦሮሞ ከም ዝተማረኸን ኤርትራ ኣብነታዊት ሃገር ከም ዝተባህለትን ዝብሉን ካልኦትን ኣለውና። ክስካብ መወዳእታ ሓቢርኩምና ብምጽናሕ ነዛ ቻናል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። ኣብ ደቡብ ኣፍሪቃ ኣሜሪካዊ ፓስተር ኣብ እዋን ኣገልግሎት ቤተ ክርስቲያን ተጨውዩ። ኣሜሪካዊ ፓስተር ኣብ ደቡብ ኣፍሪቃ ኣብ እዋን ኣገልግሎት ቤተ ክርስቲያን እንከሎ ብዕጡቓት ከም ተጨወየ ሰብ መዚ እቲ ከባቢ ገሊጾም። ጀስቲስ ሊቪን ብሓሙስ ምሸት ኣብ ምብራቓዊ ኬፕ ኣብ ትርከብ ከተማ ግኸበር ኣብ ዝርከብ ፌለቡስ ባፕቲስትን ቤተ ክርስቲያን ሕብረት መጥመቓውያን ኣገልግሎት እንከሎ መሸፈኒ ኣፍን ኣፍንጫን ዝለበሱ ኣርባዕተ ዕጡቓት ደቂ ተባዕትዮ እዮም ክብል ወሃቢ ቃል ፖሊስ ካፒቴን እንድሬ ንቢቢሲ ተዛሪቡ። እቶም ሰባት ብናይ ወዲ 45 ዓመት ፓስተር መኪና ናብ ቤተ ክርስቲያን ቅድሚ ምህዳሞም ክልተ ቴሌፎናት ከም ዝሰረቑ ገሊጹ። ፖሊስ ድሒሮም እታ መኪና ተደርብያ እኳ እንተረኸብዋ፣ ኣሰር እቲ ፓስተር ግን ኣይተረኸበን። ወሃቢ ቃል ሚኒስትሪ ጉዳያት ወጻኢ ኣሜሪካ ብወገኑ፣ ብዛዕባ እዚ ኣብ ደቡብ ኣፍሪቃ ዝተጨወየ ኣሜሪካዊ ከም ዝፈለጡ ብምሕባር፣ ካብ ድሕነት ኣብ ወጻኢ ሃገራት ዝርከቡ ዜጋታት ኣሜሪካ ዝዓቢ ቀዳምነት ከም ዘይብሎም ንቢቢሲ ገሊጹ። እቲ ካፒቴን ንቢቢሲ ዝሃቦ ሓበሬታ፣ እቲ ጉዳይ ከበድትን ዝተመደቡን ንግዳዊ ገበናት ላዕለዋይ ደረጃ ብልሽውና ዝምርምር ብሄክስ ዝፍለጥ ፍሉይ ኣሃዱ ፖሊስ ደቡብ ኣፍሪቃ ከም ዝተዋህቦ ኣመልኪቱ። ብኻሊእ ዜናና ድማ፣ ኣህጉራዊ ቤት ፍርዲ ፍትሒ፣ ICJ፣ ኣብዚ ዝካየድ ዘሎ ኲናት ሕድሕድ ሱዳን ተሓባባሪት ኣብ ምጽናት ዓሌት ክትብል ሱዳን ኣብ ልዕሊ እምሬት ዓረብ ንዘቕረበቶ ክሲ ይሰምዕ ኣሎ። ኣብዚ ንኣስታት 2 ዓመት ኣብ መንጎ ሰራዊት ሱዳንን ዳዕመ ሰሪዕን ዝካየድ ዘሎ ግጭት ብዓሰርተታት ኣሽሓት ዝቑጸሩ ሰባት ክሞቱ እንከለዉ፣ ልዕሊ 12 ሚልዮን ድማ መረበቶም ክሓድጉ ተገዲዶም። እምሬት ዓረብ ነቶም ኣብ ምዕራብ ዳርፉር ዝርከቡ ዓረባዊ መበቆል ዘይብሎም ማሕበረሰብ መሳኒት ንምጽናት ዕላማ ብምግባር፣ ነቶም ብጀነራል መሓመድ ሓምዳን ዳጋሎ ሕሚቲ ዝምርሑ ሓይልታት ዳዕመ ሰሪዕ ኣብ ምዕጣቕ ኢድ ከም ዘለዋ እዩ ወታደራዊ መንግስቲ ሱዳን ዝኸስስ። እምሬት ዓረብ ነዚ ብምንጻግ፣ እዚ ጉዳይ ብሽዑ ውድቂ ክኸውን ብምሕታት፣ ኣቕልቦ ንምስሓብ ዝግበር ፈተነ ምዃኑ ትገልጽ። እቲ ኲናት ኣብ ክፋል ሚያዝያ 2023 ድሕሪ ምውልዑ፣ ክልቲኦም ወገናት ግፍዕታት ከም ዝፈጸሙ ይኸሱ። ብጀነራል ዓብደልፈታሕ ኣልቡርሃን ዝምራሕ መንግስቲ ሱዳን ከም ዝበሎ፣ ዕጡቓት ዳዕመ ሰሪዕ ነቶም ዓረባዊ መበቆል ዘይብሎም ዓሌት መሳሊት ከም ማሕበረሰብ ንምጽናት ብፍሉጥ ኣብ ልዕሊኦም መጥቃዕትታት ይፍጽሙ ኣለዉ። ብዘይካ እዚ ድማ እዞም ዕጡቓት ንጾታዊ ዓመጽ ከም መሳርሒ ብምጥቃም ኣብ ልዕሊ ሲቪላውያን ከቢድ ምግሃስ ሰብኣዊ መሰላት ይፍጽሙ ከም ዘለዉ እቲ ናብ ቤት ፍርዲ ዝቐረበ ክሲ መንግስቲ ሱዳን ይጠቅስ። ኣብ ፈለማ ናይዚ ዓመት ኣሜሪካ ንሓይልታት ዳዕመ ሰሪዕ ብምጽናት ዓሌት ብምኽሳስ ኣብ ልዕሊ መራሒኦም ሓምዳን ዳጋሎ እገዳ ከም ዝገበረት ይዝከር። ዕጡቓት ብፍላጥ ኣብ ልዕሊ ሲቪላውያን ዝፈጸምዎ መጥቃዕቲ ከም ዘይነበረ ግን ጀነራል ሓመድቲ ቅድሚ ሕዚ ገሊጹ ነይሩ። ዓለም ለኻዊ ቤት ፍርዲ ፍትሒ እቲ ኣብ መንጎ ሃገራት ዝፍጸም ምስሕሓብ ንምድናይ ዝቖመ ብምዃኑ፣ ሱዳን ንዕጡቓት ዳዕመ ሰሪዕ ናብቲ ቤት ፍርዲ ክትኸሶም ኣይትኽእልን እያ። ኣብ ክንድኦም ግን ኣብ ልዕሊ እታ ደገፍ ትገብረሎም እያ ተባሂላ ትኽሰስ እምሬት ዓረብ ክሲ መስሪቱ ኣሎ። መንግስቲ ሱዳን ከም ዝበሎ፣ እምሬት ዓረብ ነቶም ዕጡቓት ፋይናንሳውን ወታደራውን ፖለቲካውን ድጋፍ ትህቦም እያ። ቀረብ ዕጥቅን ስልጠና ሰብ ኣልቦ ነፈርትን ብምሃብ፣ ከምኡ እውን ዕሱባት ኣመራኽበን እውን ከም ትተሓባበር እቲ ሰራዊት ይምጉት። ሱዳን ተወሳኺ ዓሌት ምጽናት ተግባራት ንምክልኻል ካሕሳን ህጹጽ ስጉምትታት ክውሰድ ትሓትት ኣላ። ጉጅለ ዕጡቓት ሱዳን ብሓሙስ ነቲ ቤት ፍርዲ ዘቕረብዎ ምጉት ኣብ ልዕሊ ማሕበረሰብ ማሳሊት ክበጽሕ ዝኽእል ሓደጋ ከም ዘሎ ብምግላጽ፣ ተወሳኺ ተግባራት ምጽናት ዓሌት ከይፍጸም እቲ ቤት ፍርዲ ውሳነ ክህብ ሓቲቱ ኣሎ። ሱዳን ብሕቡራት እምሬት ዓረብ ንዳዕመ ሰሪዕ ቀረብ ምሃብ ደው ከብሉ ደያኑ ሓቲታ። እምሬት ዓረብ እውን ነዞም ሕግታት ብኸመይ ትኽተሎም ከም ዘላ ንቤት ፍርዲ ሓድሽ ሓበሬታ ክህብ ይግባእ ክብል እቲ ቤት ፍርዲ ገሊጹ። ኣምባሳደር እምሬት ዓረብ ኣብ ሆላንድ ነቲ ቤት ፍርዲ ኣብ ዝሃበቶ መልሲ፣ እቲ ኣብ ሱዳን ዘጋጠመ ዓመጽ ልቢ ዝሰብር እዩ ብምባል እያ ክትዛረቦ ጀሚራ። ቀጺላ ድማ ሱዳን ነቲ ጉዳይ ናብ ሆግ ዘምጸቶ ስቓይ ንምቅላል ዘይኮነስ፣ ንናይ ገዛእ ርእሳ ተግባራት ንምጥምዛዝ ከም ዝኾነት ነቲ ቤት ፍርዲ ከም መድረኽ ተጠቂማ ንእምሬት ዓረብ ንምጥቃዕ ትጥቀመሉ ምህላዋ ገሊጻ። ቅድሚ ሕዚ ካብ መንግስቲ እምሬት ዓረብ ዝወጸ መግለጺ፣ ኣህጉራዊ ቤት ፍርዲ ንፍትሒ ፖለቲካዊ ድራማ ዝካየደሉ ትያትር ኣይኮነን፣ ናይ ሓሶት ሓበሬታ ንምዝርጋሕ ክውዕል የብሉን ኢሉ። እታ ኣምባሳደር ሃገራ ኣብቲ ግጭት ንኽልቲኡ ወገን ኣጽዋር ከም ዘይሃበት ገሊጻ። እኳ ደኣ እምሬት ዓረብ ንተጸገሙ ሰባት ንምሕጋዝ ከም ሆስፒታል ዝኣመሰሉ ንምህናጽ ከይተሓለለት ከም ዝሰርሐት ሓቢራ። እምሬት ዓረብ እቲ ክሲ ቤት ፍርዲ ክንጸግ ኣለዎ ዝብል ምጉት ክተቕርብ ትጽቢት ይግበር። ዝበዝሑ ክኢላታት ምስ ኢማራት ብምስምዕማዕ እቲ ጉዳይ ኣብቲ ቤት ፍርዲ ካብዚ ንላዕሊ ክኸይድ እዩ ዝብል እምነት የብሎምን። ሕቡራት እምሬት ዓረብ ብዛዕባ ውዕል ምጽናት ዓሌት ዕቃበታት ከም ዘለዋን በቲ ውዕል ክትቅየድ ዘይገብር ናይ ምውጻእ ኣማራጺ ስለ ዘለዋ ኣብ ልዕሊኣ ሕጋዊ ተፈጻምነት ከይህልዎ ዝገብር እዩ። እንተኾነ ድማ ሱዳን ነቲ ጉዳይ ናብቲ ዝለዓለ ቤት ፍርዲ ሕቡራት ሃገራት ብምውሳድ ዓለም ለኻዊ ኣቕልቦ ኣቓልቦ ከም ዝረክብ ገይራቶ ኣላ። ደያኑ እንታይ ፍርዲ ክህቡ እዮም ግን ኣብ ውሽጢ ውሑዳት መዓልትታት ዝፍለጥ ክኸውን እዩ። ውሳነታት ዓለም ለኻዊ ቤት ፍርዲ ፍትሒ ብሕጊ ቀያዲ እኳ እንተኾነ፣ ንውሳነታቱ ንምትግባር ዘኽእል ስልጣንን ትካላዊ ቅርጽን ግን የብሉን። ምስ ሰራዊት ብልጽግና ኣብ ምፍጣጥ ዝርከብ ሰራዊት ግንባር ሓርነት ኦሮሞ ብኣማኢት ዝቑጸሩ ሰራዊትን ብርክት ዝበሉ ኣጽዋራትን ከም ዝማረኸ ሓቢሩ ኣሎ። እዚ ብመንገዲ ማሕበራዊ ሚድያ ዝንቀሳቐስ ምስሊ ተዘርጊሑ ዘሎ ሓበሬታ፣ ኣማኢት ሰራዊት ብልጽግናን ከምኡ እውን ብርክት ዝበለ ኣጽዋራትን ብሰራዊት ሓርነት ኦሮሞ እዩ ተኸቢቡ ዝረአ። እዚ ምስ ሰራዊት ብልጽግና ኣብ ብዙሓት ከባብታት ክልል ኦሮምያ ኲናት ገጢሙ ዝርከብ ሰራዊት ግንባር ሓርነት ኦሮሞ እምበኣር፣ ቅድሚ ሕጂ እውን ኣብ ልዕሊ ሰራዊትን ኣጽዋርን ናይ ብልጽግና ሰፍ ዘይብሉ ዕንወት ከብጽሕ ዝጸንሐ ኮይኑ፣ ብጭብጢ ከዓ ኣብ ማሕበራዊ ሚድያታቱ ብመልክዕ ቪድዮ ከርኢ ጸኒሑ እዩ። ኣብይ መሓመድ ዓሊ ቅድሚ 3 ዓመታት ኣቢሉ እውን ኲናት ትግራይ ደው ምስ በለ፣ ናይቶም ኣብ ከባብታት ደቡብ ዝንቀሳቐሱ ዘለዉ ዕጡቓት ኣብ ውሽጢ 3 ወርሒ ከጥፍኦም እየ ክብል ተጃሂሩ ነይሩ። ብዙሓት ድሮናት፣ ታንክታት ከምኡ እውን ኣጽዋራት ኣዋፊሩ ዋላ ሓንቲ ክገብር ኣይከኣለን። እኳ ደኣ ተዳኺሙ ከም ዝተመለሰን ብተወሳኺ እውን ምስ ፋኖ ኣብ ዝገብሮ ዘሎ ኲናት እውን ኣብ ውሽጢ 4 ወርሒ ከጥፍኦም እየ ኢሉ ተጃሂሩ፣ እልፊ ዘይብሎም ወታደራዊ ኣጽዋር ክስካብ ሄሊኮፕተር ዝኣክል ከሲሩ እዩ። ሕጂ እውን እዚ ኲናት ዝቕጽል ዘሎ። ሹመይ ተጋዳላይ ሸዊት ቢተው ይበሃል። ሎማዓንቲ ሕጂ ዝቐሪበ ዘለኹ ዝወፃእናሉ ዕላማ፣ ንምንታይ ከም ዝወፃእና፣ ኣብ ምንታይ ኩነታት ንርከብ፣ ቀፃልስ እንታይ ክንገብር ኢና ተዳሊና ዘለና ዝብል ሓደ ሓደ ክልተ ሰለስተ ሕቶታት እውን ስለ ዘለዉ ንሶም እውን ግልፂ ንምግባር እዩ እቲ ዕላማና። እቲ ናይ መጀመርያ ዕላማ ንምንታይ ወፂኹም ዝበሃል ብፖለቲካዊ ኣካይዳ፣ ብሰላማዊ ቃልሲ ዘይኣምን ጉጅለ ህወሓት ዕድመ ልክዕ ኣብ ሓይልን ብብረትን ዝተመርኮዘ ኣካይዳ ጥራሕ ስለ ዝኸድ፣ ንከምዚ ዓይነት ኣካይዳ ድማ ብዙሕ ግዜ ሞኪና ኢና ብኩሉ ዓቕምና ክንቃለስ። ነዚ ቅበል ድሌት ዘይብሉ ሓይሊ ኣማራፂ ስለ ዘይብልና ነዚ ክነወግዶ ንኽእል ብረት ተዓጠቐልና ንሕና እውን ብረት ክንዕጠቕ ስለ ንኽእል ጥራሕ እዩ። ስለዚ እዚ ጨቋኒ ዝኾነ ሓይሊ ሙሉእ ብሙሉእ ንትግራይ መከራን ጭንቅን ስደትን ኩሉ ዓይነት ነገር ፀገማት ብሰንኪ እዚ ናይ ጉጅለ ህወሓት ዝመፀ ስለ ዝኾነ እዚ ኣካል እዚ ኣጥቢቕና ኮኒንና ኢና። ሰላማዊ ቃልሲ ተቓሊስና ኢና። ከምኡ ዓይነት ሓሳብ ዘይብሉ ኣካል ስለ ዝኾነ ግን ኣማራፂ ስለ ዘይብልና ዓይንና እናረኣና ኣይንሓርድን። ብዙሕ ብፆትና እውን ብዘይምልከቶም ሓሳብ ስለ ዘለዎም ጥራሕ ዝተቐሰሉ፣ ዝተኣሰሩ፣ ዝተጋፍዑ ኣለዉ። ሕጂ እውን ይጋፍዑ ኣለዉ እዮም። ካሊእ ድማ ግዜያዊ መንግስቲ ተባሂሉ ዝተጣየሸ፣ ብሕጊ ዝተጣየሸ፣ ውዕል ፕሪቶርያ ዝተጣየሸ መንግስቲ ብሓይሊ ብረት ቢሮታት ሰቢሩ ብምእታው ማሕተም ከኣራሪ ብዙሕ ዘበላሹ ስራሕቲ ስለ ዘሎ እዚ ክንዕገስ ኣይንኽእልን ኢና ኣውፂና ዘለና። ቀፃሊ ካብቶም ዘለዉ ነጥብታት ዕላማና እዚ ጥራሕ ኣይኮነን። ህዝብና ውዕል ፕሪቶርያ ክትግበር ንደሊ ኢና። ብህፁፅ ማለት እዩ፣ ክትግበር ንደሊ ኢና። ውዕል ፕሪቶርያ ክትግበር፣ ህዝብና ክምለስ፣ መረበትና ክምለስ ክንቃለስ ኢና። እዚ እውን ዝምልከቶም ኩሎም ኣካላት ብሰላማዊ ዝኾነ ቃልሲ ተቓሊስና ክነምልስ ንኽእል ኢና፣ ንፈልጥ ኢና። ነዚ ግን ዝሕንሸልና ዘበላሸወልናን ዘሎ ውድብ ከይደሓነ ህዝቢ ይምለስን ዝብል ዘሎ ኣካል እዩ። ስለዚ ከም ንሪኦ ዘለና ቀንዲ ፀላኢና ኣብ ውሽጥና ዘሎ ጉጅለ ህወሓት እዩ። ስለዚ እዚ ቀንዲ ፀላኢ ህዝብና ክምለስ ኣይደልን። ህዝቢ መሸቀጢ እዩ ዝገብሮ ዘሎ፣ መረበትና መሸቀጢ እዩ ዝገብሮ ዘሎ። ውዕል ፕሪቶርያ ክትግበር ኣይደልን። ስለዚ ነዚ ኣካል እዚ ሒዝና እናተጓዓዝና ውዕል ፕሪቶርያ ክነተግብር ህዝብና ክመልስ እውን ኣይንኽእልን ኢና። ስለዚ ህዝብና ክምለስን ውዕል ፕሪቶርያ ክትግበር እንተኾይኑ ቀንደኛ ፀላእና እዚ ጉጅለ ክለዓልን ክእርነብን ክኽእል ኣለዎ ማለት እዩ። እዝን ዘይምግባሩን ሕቶታት ዘለዉ ባዕልና ንባዕልና ክንዋጋእ ድዩ ዝብል ሓደ ሓደ ነጥብታት ኣለዉ እዮም። ንሕና ዕላማና ክንዋጋእ ኣይኮነን ዕላማና። ንሕና ዕላማና ዘሎ እዚ ሓይሊ ክንፀርግ እዩ፣ ክንቅፅል ኢና። እዚ ድማ ዘቋርፅ ወይ ንድሕሪት ንብሉ ምንም ዓይነት ምኽንያት የለን እዩ። ይኹን እምበር ነዚ ሓይሊ እዚ እቶም ብፆት፣ ንሕና ምስ ብፆት ንዋጋእ ይኹን፣ ንሕና ባዕልትና TDF ኢና፣ ሰራዊት ዝነበርና ኢና፣ ብፆትና ንዋጋእ ኣይንደልን። ይኹን እምበር ዘዝኒ ብፃይና ብፍላጥ ይኹን ብዘይፍላጥ እዚ ህወሓት ዝበሃል ሓይሊ ምስ ሻዕብያ ወጊኑ ከጥፍኦ ናብ ሳባ ወሲዱ ናይ ክቡራት ኣሕዋትና ደም መሊሱ ከፍስስ ዝሙክር ዘሎ እዚ ኣካል እዚ እዞም ብፆትና መሪሕነት ኢና ንቕይር ዘለና እዩ። በቃ እዚኦም ልዕሊ ኮርን ኣርሚ መራሕትን ብቐዳማይ ካብ ዘውፅእዎ መግለፂ ጀሚርና ዝረኣናዮ ብግልፂ ምስ ሻዕብያ ኮይኖም ነቲ ህዝቢ መሊሶም ናብ መከራ ከእቱና፣ ናብ ስቃይ ከእቱና፣ ህዝብና መሊሱ ናብ ጭንቀት ክኣቱ፣ ትግራይ ናይ ውግእ ቀጠና ክገብሮ ዝሓስቡ ዘለዉ፣ እቲ መንእሰይ ናባና ኣምፂና፣ ህዝቢ መንእሰይ ከይሞተና፣ ህዝቢ ከይተሰወአና፣ እቲ መንእሰይ ባዕሉ ኣያ ክኸውን፣ ባዕልቱ ኣያ ኮይኑ መሪሕነት ሒዙ ናብ ትግራይ ብፍሉይ ሓይሊ ክንኣቱ ኢና ድሌትና ዘሎ። ፍሉይ ሓይሊ ኮይና ክንቅፅል ኢና። ምክንያቱም ብውዕል ፕሪቶርያ መሰረት ሰራዊት ትግራይ ብውዕል ተኸይድና ክፈርስ እዩ። ይኹን እምበር ትግራይ ውሕስና ስለ ዘድልያ፣ ሓይሊ ስለ ዘድልያ፣ ብኡ መሰረት ንሕና ፍሉይ ሓይሊ ኮይንና፣ ሕጋዊ ፍሉይ ሓይሊ ኮይንና ንቕፅል ዘለና ሕጋውያን ኢና። ሕጋውያን ማለት ድማ ብስሩዕ ኦርኔል ዘለና፣ ደሞዝ ዘለና፣ ትግራይ ክንኣቱ ተለና እውን ብስሩዕ ተጋድላይ ናብ ሰራዊት ፍሉይ ሓይሊ ኮይኑ ክቕፅል ዘይደሊ DDR፣ ንሕና ጥራሕ ኢና DDR ብሕጋዊ ክንመልእ ንኽእል። ብኻሊእ ዜናና ድማ፣ ሃገራት ኣውሮፓ ልዕሊ 24 ቢልዮን ዶላር ዝግመት ወታደራዊ ድጋፍ ንዩክሬን ክህባ ተስማዕሚዐን። ሚኒስተር ምክልኻል ኣባል ሃገራት ወታደራዊ ኪዳን ሰሜን ኣትላንቲክ ኔቶ ኣብ ብራስልስ ኣኼባ ኣብ ዘካየደሉ እዋን እዩ እቲ መግለጺ ተዋሂቡ ዘሎ። እቲ ስጉምቲ ንሞስኮ ሓያል መልእኽቲ ዝሰድድ ምዃኑ ሚኒስተር ምክልኻል ብሪጣንያ ጆን ሂለይ ገሊጹ። ብኻሊእ ዜናና ድማ፣ ኣብ ሩስያ ምብጻሕ ዘካይድ ዘሎ ፍሉይ ወኪል ኣሜሪካ ምስ ፕሬዚደንት ቭላድሚር ፑቲን ተራኺቡ። እቲ ንሳልሳይ ገዚኡ ምስ ፑቲን ዝተራኸበ ስቲቭ ዊትኮፍ ብዛዕባ ምቁራጽ ተኹሲ ኲናት ዩክሬን ንምዝራብ እዩ ናብ ሩስያ ኣትዩ ዘሎ። ፕሬዚደንት ዶናልድ ትራምፕ እቲ ልዝብ ክቕልጥፍ ከም ዘለዎ ድማ ሎሚ ገሊጹ ነይሩ። ኣፈኛ ክሬምሊን ግን ዝምድና ዋሽንግተንን ሞስኮን ንባዕሉ ናብ ንቡር ንኽምለስ ዘሕልፎ ዘሎ መስርሕ ስለ ዝኾነ ትዕግስቲ ከም ዘድሊ ተዛሪቡ ኣሎ። ኤርትራ ንሱዳን ዓብዪ ድጋፍ ከም ዝሃበት ጀነራል ኣልቡርሃን ገሊጹ። ኣብ ኤርትራ ምብጻሕ ዘካየደ ወታደራዊ መራሒ ሱዳን ጀነራል ዓብደልፈታሕ ኣልቡርሃን ኤርትራ ዝገበረቶ ድጋፍ ኣመስጊኑ። እቲ ኣብ ርእሰ ከተማ ኣስመራ ዝኣተወ ጀነራል ኣልቡርሃን ብዛዕባ ምዕባለታት ግጭት ሱዳን ንፕሬዚደንት ኢሳያስ ኣፈወርቂ መብርሂ ከም ዝሃበ ሚኒስተር ዜና ኤርትራ ሓቢሩ። መንግስትን ህዝብን ኤርትራ ንህዝቢ ሱዳን ዝገበሮ ዓብይን ዝቕጽል ዘሎ ኣበርክቶ ከም ዝነኣደ እውን ሚኒስተር ዜና ኤርትራ ኣቶ የማነ ገብረመስቀል ጠቒሱ። ኣስመራ እንታይ ዓይነት ድጋፍ ከም ዝሃበት ግን ዛጊድ ብንጹር ኣይገለጸን። ኣብዚ ቀረባ እዋን ዝተፈላለዩ ኣዘዝቲ ሰራዊት ሱዳን ኤርትራ ዝገበረትሎም ድጋፍ ከመስግኑ ተሰሚዖም ነይሮም። እቲ ኣቦ ወንበር ሉዓላዊት ቤት ምኽሪ ሱዳን ዝኾነ ጀነራል ኣልቡርሃን ኲናት ሕድሕድ ሃገሩ ካልኣይ ዓመቱ ኣብ ዝመልአሉ ዘሎ እዋን እዩ እቲ ምብጻሕ ዘካይድ ዘሎ። ክልቲኦም መራሕቲ ብዛዕባ ንክልቲኦም ወገናት ዘግድስ ዞባውን ዓለም ለኻዊ ጉዳያት ከም ተዘራረቡ እውን የምልክት። ልኡኽ ሱዳን ንሕልፊ ስለያ ጀነራል ሓመድ እብራሂም ዘጠቓለለ ምዃኑ ኣገልግሎት ዜና ሱዳን ሓቢሩ ኣሎ። ግጭት ሱዳን ብሱዳናውያን ክፍታሕ ክትምሕጸን ዝጸንሐት ኤርትራ ምስ ሰራዊት ሱዳን ጥቡቕ ዝምድና ከም ዘለዋ እዩ ዝግለጽ። ኣቦ ወንበር ልኡላዊት ቤት ምኽሪ እቲ ኣብ መንጎ ክልቲኦም ሃገራት ዘሎ ክልተኣዊ ዝምድና ንምሕያልን ንቕድሚት ንምድፋእን ምስ ፕሬዚደንት ኢሳያስ ኣፈወርቂ ከም ተዘራረበ ማዕኸን ዜና ኣብ ዘውጽአቶ ጸብጻብ ይጠቅስ። ኣብዚ ቀረባ እዋን ንርእሰ ከተማ ካርቱም ዝተቖጻጸረ ሰራዊት ሱዳን ንሓይልታት ዳዕመ ሰሪዕ ንምድኻም ስርሒታቱ ይሕይል ከም ዘሎ ይገልጽ። እቲ ኣብ ታሪኽ ልዕሊ 1 ሚልዮን ኤርትራውያን ስደተኛታት ከም ዘዕቆበ ዝንገረላ ሱዳን ኣብ ደማዊ ውግእ ሕድሕድ ምእታዋ ንብዙሓት ኤርትራውያን ጸለወ እዩ ነይሩ። ብሰንኪ እቲ ኲናት ሃለዋቶም ዘይፍለጡ ኤርትራውያን ስደተኛታት ብዙሓት ምዃኖም እዩ ዝንገር። በዚ ምኽንያት ድማ ጀነራል ዓብደልፈታሕ ኣልቡርሃን ኤርትራ ኣብነታዊት ሃገር ከም ዝኾነት እዩ ገሊጹ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላምና ተመነና። በብዘለኹሞ ሰላም ንዓኹም ይኹን። ሰላም።